ኣንቲ ሰናይት ጓለይ ከም ዝደወለትለይስ ነጊረኪ ዶ? ኣየ ደቦጭ፣ ካብ ዓዲ ዝደወሉ፣ ዝሞቱ፣ ዘመርዓዉ እምበር፣ እቶም ኣብ ደገ ዘለዉ ደቀይ እንተደዊሎም ዶ ትነግረኒ ኢኻ? ኣታ ዓጀውጀው ጽንሓልኪ። ኣነ እንታይ ናብ ምንታይን ከም ዝንገር ኣጸቢቐ እኳ እየ ዝፈልጥ። ዘይንገር ከኣ ኣሎ እዩ። የናይ ደኣ። ዋ፣ ዓሻ፣ ንሰበይቲ ዶ ኩሉ ይንገር እዩ? ገንዘብ ሰዲዶም እንተኾይና ኣጽቀጥ። ሰላም በሎም እንተኾይና ኸዓ ንግር። ባስ። ኣነ መኻፍልቲ ሽግርካ ካልኣይትኻ ዶ ኣይኮንኩን? የናይ ደኣ። ኣይኮን ኢለ እንዴ ደኣ። ዋ፣ ስሚ እስከ፣ በይነይ ከይሓዝን፣ በይነይ ከይሽገር ኢለ እኮ እየ መሻግርቲ ክትኮንኒ መታን፣ ኩስቶ መይቱ፣ እገሊት ኣብ ሕክምና ኣትያ ሓሚማ ኢለ ዝነግረካ። ገንዘብ ሰዲዶም እንተኾይና ግን ኣስቅጥ ተብል። ከመይ ደኣ? ዋ፣ ኣንስቲ ገንዘብ እንተሰሚዕኽን እኮ፣ ደቂ ማሕበረይ ሽፎን ተኸዲነን፣ ምስ ደቂ ዕቁበይ ሓደ ዓይነት ጥልፊ ክንክደን እኮ ክትብላ። ደይግዝኣልና ምባል እዩ ስራሕኽን። ኣይ፣ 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 ኣንታ ሰማይ ዝሃገርካስ ደቦይ ስግዝኣለይ ተባሂልካ ትገዝእ ኢኻ? እቶም ደቀይ ነቲ ገንዘብ ካብ ገረብ ሸምጢጦም የምጽእዎ ከም ዘለዉሲ ሰዲዶም እንተሰሚዕኺ፣ ብዘይ መሐወስታ መሸላ ጻዕዳ ጣፍ ንብላዕ፣ ቀዳም ቀዳም በጊዕ ንግዛእ ድየ ክትብሊ። ኣታ ኣንስቲ ዝብልኹም እኮ ክትዕሽዋ። ኣታ ንሕናስ እኳ ገንዘብ እንተጥፋእናስ ኣብ መዓላ ገዛና። ንስኻትኩም ከ? እቶም ደቀይ ኣብ መዓልቲ ልዕሊ 70 ሰዓት ሰሪሖም ዝሰደድዎ ገንዘብ ሒራ ዘይረሃጽኩምሉ ኣብ ባራት ተረጊዕኹም ክትሰትይዎን ክትጋብዙሉን ተምስዩ ኣለኹም። ባዕልኺ ደይኮንክን ሰብኣይ ኣብ ገዛ ተኾርምዩ ክውዕል የብሉን፣ ዘወርወር ክብል ኣለዎ፣ ማይ ማይ እናጨነኻ ከይትመጸኒ ዝበልክኒ። እሞ ክሳብ መቓብር ትቕጽሎ ዶ መሲልኒ? እዋ፣ ናበይ ደኣ ወልፊ ትሕዝኪ ናበይ ደኣ? ስምዒ፣ ምስ መስተ ሕጂ ሞት እያ ትፈላልየና፣ ሞት። ኦ፣ ንባዕልኻ ገደደካ ሱሲ። ሕጂ ግዳ ሰናይት ጓለይ እንታይ ኢላ? ኣብቲ ዘምጻና ገዲፍና ዶ ሃፍ ኢልና? ንሳ ደኣ ክመጽእ እየ ትብል ኣላ። ናበይ? ናብ ፍራንክፈርት። ክትመጽእ እምበር ክትከይድ እያ ደይለ። ኣንታ ቀስ ኢልካ እሞ ዘይተረድኣና። እንታይ ደኣ ወስ ከብለልኩ ከለኹ ቆብ ዘይተብል እያ። ክመጽእ እንተ ኢላስ ናብዚ ምዃና ጠፊእኪ። ኣቤት፣ ኣቤት፣ ኣነ ምሕታት፣ ንስኻ ምድሃልሲ መኣስ ኢና ኮን ንገድፎ? ቀልብን ልብን ምስ ገዛእኩ። ኦይ፣ ቀልብን ልብንስ የብለይን ኣይብሉኻን እዮም። መዓስ ክመጽእ እያ ግዳ ኢላትካ? ኣንቲ ከምኡ ተበልኩዋሲ፣ I will try my best እካ በለትኒ። እንታይ ቤስት እዩ ዝኸ? ሳልስቲ ማለታ ዶ ኸውን? እንድዒ፣ ሳልስቲ ኣርባዕተ ፊደላት ደይኮናን? ደሓን ደፋእ ኢልና ንምሁራት ክንሓትት ኢና። ኣይ፣ ኣታ፣ ካብ ዓንደይ ዓርክኻ ክትሓምቕ፣ ካብ ዓንደይ ዓርክኻ። ዋይ፣ እሱ ተዝህሉስ ምነገረና። ዋ፣ ኣታ ዓንዳይ ደኣ፣ ኣይ ብግምት እንድዩ ዝዛረብ። ብቐዳማይሲ፣ ሓደ ሰብ ታንኪዩ ተበሎስ ኣሕቢሩ ተናኽየና ብሎም። ዋ! ሓቁ። ንሱኸ ኣብዚ ግዜ ሰላም ዝሲ ኣብ ክንዲ ርግቢት ምባልስ ታንኪ ይብል፣ ታንኪ ትርገጾ። ሕጂሲ ታንኪ ዘይኮነስ ኣፍራዝ ኣምባዴላ ምባል። መብራት፣ ታንኪዩ ማለት እኳ የቐንየለይ ማለት እኮ እዩ። ኣቲ እቲ ካብ ኔው ዘምጻኽዎ እንግሊሽ ደኣ ሻብ ክህልም ኣቢሉ። ኦይ፣ ንሱስ ምሳኻ ክመሳሰል ክብል ህልም ኣቢለዮ። ምሳኻ ምኝኽ ምባል መታን ክጥዕመኒ ህልም ህልም ኣቢለ። እንደ እኳ ሒዘ መጽየ ነይረ። ግዳ እንታይ ክብሎ ነይርዎ እስኪ? እዋ፣ ታንኪዩ ክብሎ ከሎ ታንኪዩ ይኹንካ እኮ። ኣየ ደቦጭ፣ ኣየ ደቦጭ። ኣንታ ይቕረ በለለይ ዶ ኢልዎ እዩ ደኣ ታንኪዩ ይኹንካ ዝብሎ? ኣንቲ ፋሕ ዶ ኢሉኒ? ግን ኩላ ሓደ እዩ፣ ነጸላ መንደቕ እንዲ። ሄሎ ሓፍተይ። ሮቢ፣ ደሓን ዶ? ከመይ? ይረኽባ ዶ እንዳበልኩ እኮ እየ ክመጽእ ጸኒሐ። ኤሄ፣ እንታይ ኣሎ ድዩ ሓድሽ ነገር? ሶና ሓፍተይ ደዊላ ይመጽእ ኣለኹ ኢላ። እወ ፈሊጠ። ግን እኮ እሞ እመጽእ ኣለኹ ካብ ትብል ክንደይ ደኣ ገይራ? እወ፣ ጽቡቕ እንዲኺ ዘለኺ። ጽባሕ ወይ ድሕሪ ጽባሕ ክትኣቱ እያ። ኦኬ፣ ደሓን ሓራይ። ብሰላም ጥራይ ትምጻና። ኣየ እወ ሶና ሓፍተይ፣ ንዓና ክትብል እኮ እያ ተሰዲዳ። እወ፣ ሓቅኻ ኢኻ። ዕድሚኣ ኣሻቒሉኒ። ነዛ ዓለም ብዘይ ሓድጊ ከይትሓልፋ ሰጊኤ። ምስ መጸት ገለ ክንገብር ኣሎና። እንታይ ኢና ክንገብር? ኣብ ብርካ ወዲቕና ተመራዓው ንብላ። ኣታ ሮቢ፣ ሰብኣይ ከተበለትና ኸ? ወይስ ዓርኪ ከም ዘለዋ ትፈልጥ ኢኻ? ወይስ ምስ ዓርከይ ክመጽእ ኢላትካ እያ? ከምኡ ተለዋ ጽቡቕ። የብለይ እንተኢላ ግን ሓደ ብስድርኡ ዝተመረቐ ከይሰኣን ዶ ፍረ? ሄይ ሮቢ፣ ወዲ ጓል ክረክብ ዝኽእል እምበር ኣብ ጓል ኣጸጋሚ እዩ። ሶና ሓፍተይ እኳ ሰብኣይ ሰብኡት እኮ እያ። ኩላትና ኣሕዋት ደቂ ተባዕትዮ ተደሚርና እኮ ክንድኣ ዘይንመጽእ። ሮቢ፣ ሰናይት ሓፍተይ ንፍዕቲ ምዃና እኮ ንሕና እዞም ስድራኣ ጥራይ ኢና ንፈልጥ። ስለዚስ ሰብኣይ ሰብኡት እያ እሞ ወድኹም ሃቡና እንዳበልና ገዛ ገዛ ዲና ክንኩሕኩሕ? ባህሊ እኮ ሓያል እዩ። ኣየ ሄሉ፣ ክንደይ ድዮም ንመልክዖም ተኣማሚኖም ኣክንዲ ዝሰርሑ? ኣበይ ኣላ ፋቸ ዝበልዐት ጓል ሃፍታማት? መን ኣላ ዓጁዝ ካብ ደገ ዝመጸት ኢሎም ክሃድኑ ዝውዕሉ ሃዳኖ እኳ መዓት እዮም። ብያ! ዋ! እዛ ጅግና ሓፍተይሲ ነዞም ልሙሳት? ሄሉ፣ እዚ እኮ ሓረግ ዘርእኻ ንምቕጻል ከይፈተኻ ትኣትዎ ዘይተመራጺ ኣማራጺ እዩ። ባባ፣ ሰናይት ሓፍተይ መጻኹ ኢላ። ኣበይ በጺሓ? ኣበይ በጺሓ? ጎዳይፍ። ሰንበል ክትብል ድያ? ጎዳይፍ ደኣ ኣርያ ቦርቶሎ። ኣቱም ሰባት፣ ሰናይት ሓፍተይ እኮ ኣብ ኣውስትራልያ እምበር ኣብ ኩርባ ድያ ዘላ? እንታይ 10 ግዜ መጽእ ኣለኹ፣ መጽእ ኣለኹ፣ ትመጽእ እንተኾይና ህሩግ ዘይትብል ማዋርዳ እሞ። እቦጭ፣ ለባም ኣምተሉ ንዓሻ ንድርጓሓሉ እዩ። ስቕ በሊ። ዋይ፣ ንይመጽእ ኣለኹ ደኣ እንታይ ምልባም ኣድልይዎ እዩ? ንሳ ድያ ንመጀመርያ ግዜኣ ካብ ወጻእ ትመጽእ ዘላ? ሕጂ እውን ኣይሓዝካን። ኣንቲ እንታይ መትሓዚ ኣለኪ እስኺ ቅንፍዝ? ስምዒ እስኪ ንዓይ ክትዋራዘይለይ። ዋ፣ ኣይትሕረቕ እባ እሞ። እንታይ ኮይነ ዘይሓርቕ? ክንደይ ካብ ወጻኢ ዝመጹ ተቐቢልና ኢና እሞ ከም ናይ እዚኣሲ ኣይረኣናን። እንታይ ማለትካ እዩ? ስምዒ እስኪ፣ ኣብ ክንዲ ንመቐበሊኣ ገንዘብ ስድድ ኣቢላ፣ እዚኤን ንጻዕዳ ጣፍ፣ እዚኤን ንዳጉሻ፣ እዚኤን ንበጊዕ ምባልሲ፣ ዋ፣ ብይመጽእ ኣለኹሲ ልቦና ክተሕብጠና። ኣታ ቡተራ ኾንካ፣ ንገንዘብስ ልዕሊ ውላድካ ክትሰርዖ? ደራፋይ እውን እኮ ሰብ እዩ መኽሰብ እንዳበለ እዩ ደሪፉ። ሓመድኪ ቋሕማ፣ ደራፋይ ደኣ ሓቁ። ንደራፋይ እኮ ሰብ እዩ ገንዘቡ። ንሱ ዶ ኣይኮነን ዓሽ እናበለ ገንዘብ ዝጥቁዖ? ኣይ ደጎጭ፣ ደጎጭሲ ይትጸድቕን ኢኻ። እንታይ ኢልክን ኣደ ኢታይ መብራት? ሰብሲ መኽሰብ ኣይኮነን? ሰብ ዶ ኣይኮነን ሓው ሓፍቲ ዝኾነካ? ሰብ ኣምጻእ ሰበብ ኮይኑ ይፈልጥን እዩ መኽሰብ ከኣ። እዋ፣ እሞ ባባ፣ ንስኻ እውን ንኻልኦት ሰባት ሰበብ ኢኻ ማለት እዩ። ሰበብ እንተበልኩ፣ ዝወጻሉ ሰብ ኣምጻእ። ከም ሰበይ፣ ሰበብ ድየ፣ ሰበባ ድየ ዋላ ሰባብሲ ንዓይ ጠቒሙ። ኣነ እኮ ግርም እዩ ዝብል ዘሎ። ከም ቤላ ሮባስ ሰብኣይ ዘለዎ ሰብኣይ እንዳበልና ክንዘውር ማለት ድዩ? ክንደይ ድዮም ጓል ኩስቶ ካብ ደገ መጺኣ ተሰሚዖም ቅድሚ ኩነታት ጥዕናኣ ኩነታት ሓዳራን ዕድሚኣን ዝሓቱ? ኣይኣምነካን እየ። ዋ፣ እሞ ድማ ሙሉእ ጥዕናን ኣካላትን ሂብዎ እንከሎ ኣምላኽ። ክትርኢ እንዲኺ ምስ መጸት ኣብ ኤሌመንታሪ ጓል ክላስ እያ ነይራ። ናይ ጁኒየር ጓል ኮፍ መባሃልቲ እያ ነይራ። ኣብቲ ትቕመጠሉ ዓዲ ሓወይ ምስኣ እዩ ዘሎ፣ መዓስ እያ ትምለስ ኢሎም ክላለዩ፣ ኣብኡ ከለዉ እንተሰሊጦም ከኣ ክእኩባ ወይ ክጥርንፉዋ ዝመጹ ክበዝሑና እዮም እብለኪ ኣለኹ። ሓመድ ብልዑ። ናይ ብሓቂ ዲኻ ኣብዚ ዓዲ ከምዚኦም ዓይነት ሰባት ኣለዉ? ከይዓጀስኪ ወይ ፋቸ ከይበላዕኺ ኣበይ ጌርኪ ኢኺ እሞ፣ ከመይ ጌርኪ ኢኺ እሞ ክትፈልጢ? ዋ፣ ባባ፣ ሰናይት ሓፍተይ ዘይኣመላ መጻኹ መጻኹ ምባላ ደዊልና ዘይንሓታ። እፈልጦ እየ። ገንዘብ ዘይምስዳዳ እዩ ዘዛርበና ዘሎ እምበር፣ ዕምበባ ሒዝኩም ኣብ ኣይሮፖርቶ ተቐበሉኒ፣ ንኽርእዩኒ ዝመጹ ኣጋይሽ መቐበሊ ዝኸውን እንጀራን መግብን ኣዳልዉ። ከምኡ እንድዩ። ኣይኮነን ከኣ እብለካ ኣለኹ። እንታይ ደኣ እዩ ከኣ እብለካ? ስማዕ እስኪ፣ ወይ ደኣ ገንዘብ ኮይኑባ ነብስኻ እምበር፣ ሰናይት ጓለይ መሳቶኣ ሰለስተ ኣርባዕተ ቆልዑት እኮ እያ ወሊዳ። ንሳ ግን ንዓና ክትኣሊ ዕድመ ከይድዋ። እሂ እሞ እንታይ ክንገብር? ካብ ዕድሜና ኣዋጺእና ክንባ? ኣንታ ንዓባ ንዓ ግደፍ ከም ሰብካ። ሓቅኺ፣ ከም መልኣኽ ዶ ኮይነኪ? ስምዓስ፣ ንቐባራይ ከተርድኣስ ዕድመ ናይ ጓለይ ንዓይ ክትነግራኒ? ኣታ ኣቦ ተረድኣና እባ። ሰናይሲ ከም መሓዙታ ተመርዕያ ክትወልድ እዩ ዘለዋ እኮ እያ ትብል ዘላ። በረይ። ዋ። ስምዓያ፣ ስምዓያ ዝወለድካያ ሕንጫል ቆልዓ ትምህረካ ኣላታ። እሞ ዓቢድክን ኢኽን። እዋ፣ እዚ ትብልኦ ዘለኽንስ ንዓይ ክጠፍኣኒ? እሞ ሓቂ እያ ማማ። ሰናይት ሓፍተይ ተመርዕያ ናብ ትቕመጠሉ ዓዲ ክትምለስ ዘለዋ። ኣይ ቋሕማ። ሓፍትኺ ተተመሪዓ እኮ እቲ ናባና ትልእኾ ዝነበረት ገንዘብ፣ ካት ትብል ሄለን ጓለይ ካት ከም ዝኸውን፣ ካት ተኾይኑ ድማ ምንባርና ካት ከም ዝኸውን ኣይትፈልጣን? እሞ ንዓና ክትኣልሲ ብዘይ ሓድጊ ክትተርፍ? ኣንታ ጸጉርኻ ተመሊጡ። ክልተ ጸጉሪ ኣብቂልካስ ኣባሓጎ ኢሉ ዝጽውዕ ቆልዓ ብዘይምህላዉ ከማን መተሓሳስበካ። ስቕ በሊ። ዋይ፣ ካብ ጸባ ዘይተረኸበስ ካብ ማይ ጨባ፣ ካብ ደቀይ ዘይተረኽበስ ካብ ደቂ ደቀይ። ዋእታ ኣባ ተመስገን ዘይትብል እንታይ ኢኻ ኾንካ? በስመ ኣብ ዘይበልኩስ ተመስገን ክብል። ኣይ ኣይ፣ ኩሉ ረሲዕካዮ? እቶም ብሩኻት ደቀይስ እባ ሰዲዶም ኣይርብርቡን እዮም። ይስደዱ። ኣነስ ቀይሕን ጻዕዳን እናብላዕኹ እንድየ ኣዕብየዮም። ብሩኻት ደኣ ኮይኖም እቶም ደቀይ እምበር፣ ኩላ ዶ ንዘዕበይዋ ትናቢ ኮይና? ሓቃ፣ መን ከም ኣሕዋተይ? ክንደይ ድያ ተሸጊራ የዕብያቶም፣ ወርቃ ሸይጣ ሰዲዳቶም፣ ናይ ዕውልናን ሓሽሽን ኮይኖም፣ እትረፍ ክናብይዎም ዘይድውሉሎም ከማን ኣለዉ። በሊ ስምዒ፣ ኣነ ድማ ብጽፍራ ተሰዲዳ ኣብ ውሑዳት ዓመታት ፓላሶ ኣስሪሓ፣ ሚኒባስ ንመነባበሪቶም፣ መዛወሪቶም ራቫፎር ዝሰደደት። ኣይ፣ ጸጉሪ ዘይብልካ ኮንካ እምበር ፈረፈረ ሓዝካ እምበር። ኣንታ ብተመስገን እዩ ዝንበር። እቶም ሰብ ተስፋ ደቀይ ድማ ጽባሕ ካልእ ክገብሩልና እዮም። ሰብ ከኣ ብተስፋ እዩ ዝነብር። ተስፋ ይገሃጽ፣ ተስፋ ይጭበጥ፣ ብተስፋ ዝነብር ብጥሜት ይመውት ከኣ። ሕጂ እሞ ኩሉ ጽንሓልና። ሰናይት ጓለይ ምጽእ ምስ በለት ዋላ ሕጽር ኣቢልና ክንምርዖ ኣለና። ሕጂ ምስ በዓል ዓንዳይ ዓርክኻ ኮይንካ ንዓኣ ዝኸውን ሃሰው በሉልና። ሰብኣይ ክንገዝኣላ። እንታይ እሞ ጸገም ኣለዎ? ንሰብ እኮ ሰብ እዩ ዘምጽኣሉ። ሰናይት ሓፍተይ ድማ ንዓና ክትናቢ መርዓ ተተሓረመት፣ ንሕናኸ ምእንታኣ ክንብል ነብስና ክንቀጽዓ ኣይንኽእልን? በቃ እዚኣ እያ ኣተሓሳስባኽን ኮይንዋ፣ እዚኣ እያ እታ ርእስኽን። ዋይ ኣነ ወዲ ከማይ ዘይወለድኩ ጽናይ ንስኺ ኢኺ እዛ ኩላ ትገብሪ ዘለኺ። ዋይ ወሪዱኒ። እንኳዕ እባ እቶም ደቀይ ናትካ ይወሰዱ። ዋይ ወሪዱኒ። ኣታ ማማ እንታይ እዩ ዝኸውን ዘሎ እዚ ባባ? ትኺ እስኪ፣ ትኺ ይብል። ካብ ጉይ መዓል ክሳድ ምሓዝ ይብል ባባ። ሕጂ እንታይ ክንገብር ኢኻ ትደሊ ዘለኻ? ሶና ሓፍተይ ምስ መጸት ኣብ ብርካ ተደፊእና ተመርዓውን ንብላ። እዋ፣ ኣይተሃወኽካን? ሮቢ፣ ሓዳር እኮ ልክዕ ከም ዝባላዕ እንጀራ ጌርካ ትወስዶ ኣለኻ። ወየ ደኣ ንእሽተይ ኮንኪ ኣይፈለጥክዮን ደኣ እምበር፣ ዕድመ ብፍላይ ንደቂ ኣንስትዮ ኣዝዩ ጨካን ኣራዊት እዩ። ልዕሊ 30 ዕድመ ዝገበረት ጓል ኣንስተይቲ ጃጃዊት እያ። ኣነ ግን ሰለስተ ነገራት ዘሰክፉኒ ኣለዉ። ቀዳማይ ነገር፣ ሰናይት ሓፍተይ ነዚ ጉዳይ እዚ ብኸመይ ክትሪኦ እያ? ካልኣይ ከኣስ፣ ንስኹም ሕንጫላት ቆልዑ ከምዚ ክትብሉኒ ኢላ ከይትሓርቕ። ኣይትብልን እያ። እኳ ደኣ ሓልዮትናን ኣብ ልዕሊኣ ዘለና ፍቕሪ እምበር የሐጉሳ። እሞ ዓርኪ ኣለኒ እንተበለትናኸ? ዋ፣ ሰብኣይ ተለዋስ ኣበይ ዶ ትፈልጥ ኢኻ ንስኻ? ኣበይ እሞ ከም ኣፍኪ ደይገብረለይ እምበር፣ ወላ ሓንቲ ከም ዘይብላ ብመስቀላዊ ሕቶ ገይረ ፈሊጠ እየ። ሕራይ፣ በዓል ባባ ማማኸ ሓሳባትና ከመይ ክርእይዎ እዮም? መጀመርታ እታ በዓልቲ ጉዳይ እሞ ሕራይ ትበለኒ፣ ድሕሪኡ እንታይ ጸገም ኣሎ? ደሓር ድማ ውሉዱ ተመሪዑ ሓድጊ ክገድፈሉ ዘይምነ ወላዲ የለን። ማማ እኮ ሓቅኻ ክትከውን ትኽእል ኢኻ፣ ናይ ባባ ግን እንድዒ። ምኽንያቱ ቅድሚ ሕጂ ኣሞይ ደሃብ፣ እዛ ጓልካስ እንታይ ኢኻ ስቕ ኢልካ ትርእያ ዘለኻ? ተመርዓዊ ዘይትብላ። ከምዛ ከማይ ከይተመርዓወት ኮፍ ኢላ ክትነብር እያ ኢላቶ። እንታይ ድዩ ኢልዋ? ንዓና ንስድራ ኣብ ዝብጻሕ ከየብጽሐሲ መርዓ ወዲ መርዓ፣ እዛ ዘረባ እዚኣ ከይትደግምያ ኢሉ እዩ ፈራሪሕዋ። ባባ ኣፉ እያ ዘይበዓልቲ ለይቲ እምበር ጸኒሑ እኳ ይጠዓስ እዩ። ደሓር ድማ ኣብ ርእሲ ቆልዑ ምብዛሕ፣ ምሳይ ዝተፈጥረት ዝብላ ብቅን ፍትወቶ ገንዘብን ኣለዎ። ድሓን ከዕገርግረና ፈቲኑ ኸኣ ብዘረባ ጌርና በጥ ነብሎ። በቃ ንስኻ እሞ ኺድ፣ ደሓር ኣብ ገዛ ንራኸብ። ሕራይ፣ ሕራይ። እሺ፣ ባይ። ኣንታ ዓንዳይ ዓርከይ፣ ብዛዕባ እቲ ዝበልኩኻስ እንታይ ገበርካ? እዛ ጉዳይ ከመይ ኢላ ኣሻቒላትካ ኣንታ ደወጭ ዓርከይ? ኣታ እቲ ፈለማ ቅጭጭ ኣይበለንን ነይሩ። ደሓር ግና እታ ዝንዕቃ ዊንታ ጓለይ ብዛዕባ ናይ ነብሳ ረብሓ ከይተጨነቐት ብዛዕባ ዕድመ ናይ ሓፍታ ክትጭነቕ ምስ ሰማዕኩዋ ኣተሓሳሲብኒ። ሓቃ፣ ሓቃ። ዕድመ ጓል ኣንስተይትን ፈንጂን እኮ ሓደ እዩ። ኣንታ ከመይ ከመይ ኢኻ ትገብሮ ዘለኻ እዚ ዘረባ? ፈንጂን ዕድመን ደኣ በየን በየን ኣቢሉ እዩ ዝራኸብ? ጓል ኣንስተይቲ የርክበሉ እንዳበለት እዛ 40 ሕልፍ እንተ ኢላታ። ፈንጂ ኸኣ ንእሽተይ ጌጋ ተጋጊኻ ብዘይ መጠንቀቕታ ክልቲኦም ህይወት የለ። ይሂዳ። ኢለ። እሞ እታ ጓለይ እኮ 40 ኣይመለእትን። ጽባሕ ትመልእ። ወይለ። መዓልትን ከልብን ከይጸዋዕካዮም ይመጹ እኳ ዝበሃል። ኣንታ ንሳ ደኣ ምስቲ ዘለዋ ጣዕምሲ ተርክበሉ እያ ኢለ እየ። ደሓር ከኣ ክትፈልጦ ዘለካ፣ ኣብ ዕቤትካ ትወልዶ ቆልዓ ምስ ብዙሕ ሕማማቱ እዩ ዝፍጠር። ብፍላይ፣ ብፍላይ ከኣ ምስ ናይ ኣእምሮ ዝተተሓሓዘ ሕማም። ሓራ። ከምኡ ከኣ ኣሎ እዩ። ወይለ። ዋይ ጓለይ፣ ንዓና ክትብሊ ዶ በዲልናኪ? ከይተረድኣና ዶ በዲልናኪ? ኣብ ጽቡቕ እንዲኻ ኣርኪብካያ ዘለኻ። እምበር፣ ክንደይ ድየን ንሃገረን ንስድረአን ክብላ ውላድ ኣልቦ ኮይነን ተሪፈን ዘለዋ? እዚኣስ ሓቅኻ። በል ዓንዳይ ሓወይ፣ ሕጂ ንቀላጠፍ። እዛ ጓለይ ዕድሚኣ ምሉእ ከይትኹንነንን ከይትረግመንን። ንዕላል ክኾነናሲ፣ ሓደ ስሱዕ ወላዲ ዝወለዶ ከዕልለካ። ሃራ። ጥራይ ገንዘብ ስደዲ ምባል ኣይትፍለጥ። ጓልካ ዕድመ ኸዳ ስለ ዘሎ ተመርዒኺ ውላድ ውለዲ በላ እንተበልዎስ፣ ኣይትጨነቑ፣ ኣይትጨነቑ። ጓለይ ውላድ እንተዘይወለደት፣ ከምቶም ጸዓዱ ከልብን ድሙን ተዕቢ ኣይብሎም። ከምኡ ኢልዎ? ኣንታ ክንደይ ጭክን እዩ። ከልብስ ንሰብ ይትክእ እዩ። ከመይ ከልቢ ብልዓዮ? ወዮ ደኣ ናትካ ኣይፍለጠካን እዩ እምበሪ፣ ንስኻ እውን ከተርክቦ እኮ ቁሩብ እዩ ተሪፉካ ነይሩ። ንዓይ ስለ ዘማኸርካኒ ግን ካብዛ ጭንቀት እዚኣ ተጋላጊልካ ኣለኻ። እዚኣስ ሓቅኻ። እሞ ንጓለይ ዝኸውን ሰብኣይ ረኺብካ ኢኻ ኣንታ ዓንዳይ? ድሕሪ ዓንዳይ ኣይትጸውዕ መማጻይ ክበሃል ኣይሰማዕካን ዲኻ? ይኣምን። ትኣምኖ ሪኤካ እንታይ ተረፈኒ ትበል እኮ ተባሂሉ እዩ። ድሕሪ ክንደይ ጻዕርሲ ምስኣ ዝኸይድ ጥራይ ዘይኮነ፣ ከምዛ መኽደን ጥርሙስ ስጥም ግጥም ዝብላ ጎበዝ እየ ረኺበላ ዘለኹ። በል፣ ሰናይት ጓለይ ትገብረልካ ባዕላ ትፈልጦ። እወ። ኣነ ኸኣ ኣብታ መዓልቲ መርዓ ህበለኒ። ምስ ነብስኻ ስጥም ግጥም ዝብላ ባድላ ከወፍየልካ እየ። የቐንየለይ፣ የቐንየለይ፣ የቐንየለይ ደበጭ ዓርከይ። ኣንታ ደበጭ ዓርከይ፣ እንታይ ኣሰኪፍካ? ኣይ ንዓይስ ጓለይ እንድያ ኣንታ። ስማዕ፣ እዚ መመወስታ እዩ። ጽባሕ ንግሆ ኸኣ ሳርፕራይዝ ኣሎ። ግናሲ፣ እቲ ሰብኣይ ጓልና መዓስ ኢና ክንረኽቦ? ሰናይት ጓለይ ለይቲ ክትኣቱ እያ። ኣነ ምሉእ ኢለ ክረኽቦ ኣብዚኣ ዘይትቖጽረኒ። ሕራይ ግርም። እንድዒ ጓልካ ትብሎ እምበሪ፣ ንስኻ እኳ ርእይ ዘበልካ ክትፈትዎ ኢኻ። ከመይ ተፈታዊ ውቃበ ዘለዎ ጎበዝ ረኺበላ ኣለኹ። ጽቡቕ፣ ሰናይት ጓለይ ከኣ ኣይተሕፍረንን እያ፣ ክትቅበሎ እያ። ንስኻ እውን ኣነ ዘምጻኹልካስ ኣይተሕፍረንን ግዲ። ኣየሕፍረካን እየ። እዋ፣ ናይቲ ነዊሕ ዝገበረ ዕርክነትናሲ ኣተሓሳስባና ጥራይ ዘይኮነ፣ እንተላይ መልክዕና ከይተረፈ እኮ እዩ ክመሳሰል ቀሪቡ። መልክዕና ኸኣ ክመሳሰል ጀሚሩ። ምስዚኣ። ኣነ እኳ ምስ ስንኻ ተቐቢለካስ ንስኻ ነዚኣ ምቕባል ክትኣቢ። ኢታ ደቃሲ። ተዘኒ ተሳእካስ ምሸት እንተሳእካ ጌርካ ማለት እዩ። እዚ ድቃስ ዘይኮነ ሞይትካ ተሲእካ እዩ ዝበሃል። መዓስ እሞ ተጋጊኺ? ድቃስ ማለት እኳ ሞይትካ ምትሳእ ማለት እዩ። ደሓር ከኣ ንስኽን ብእዋኑ ክትድቅሳ ከለኽን፣ ኣነ እኳ ሙሉእ ለይቲ ታክሲ ሒዛ ኣብ ኤርፖርት ቀንፈዘው ክብል እየ ሓዲረ። ሶና ሓፍተይ ከ ተሲኣ ዶ? ዘይተስኣት። ሰና ሓፍተይሲ ግደፋ ጥራይ። ለይትን ቀትርን ተሓዋዊስዋ እዩ ዘሎ። ኣብ ኣውስትራልያ እኮ ሕጂ እዩ ለይቶም። ግደፍያ ትደቅስ። ኣቦ ሓወይ ረሲዐዮ። ኪድ ደሓን ምስ ደቃ ትርእዮ። ሳፕራይዝ! ዋ፣ እቲ ዝኹሉ ዳመና ኣምጺኦ። ረባ ሓወይ፣ ወይ ዝተዛረብካዮ ዘረባ ብኣ ኩላ እንድያ ኮይና። እዚኣ ሓደ እዩ። ቀደም ወዲ ትምህርቲ እየ ነይረ ኢሉ። ዋ። እዚኣ ኸኣ ቮሊቦል መጻወቲ እየ ነይረ ዝብል እዩ ኣምጺኦ። እዚኣ ድማ ቀደም ኣብቲ ዝነበርኩሞ ገዛስ ጎረቤትኩም እየ ነይረ ኢሉ ኣምጺኡ። ነዚኣ ተነጊረኩም እሞ ክትቆስሉ እንዲኹም። መን ኣውጺዋ ክብላ ተበልኩስ፣ ቀደም ንእሽተይ ከለኺ መርዓውን መርዓትን ንጻወት ነበርና ተልክያ ክትዝክረኒ እያ እኮ ኢልኒ። ብህፃና ሕጂ ኸ ናይ ለለ ዕድመ መርዓውን መርዓትን ክትፃወት ደሊ። ማማይ ናበ ዝኹፈል። እንታይ ክንድዚ ዘስሕቐኩም ዘሎ? ብዛዕባ እዞም ነዚ ዘምጽኡ እንዲና ክነዕልል ጸኒሕና። ስነ ስርዓት ግበሩ። ንሓፍትኹም ኣኽቢሮም ዝመጹሲ ደቂሳ ምጽንሓ እኳ እንዳሕረቐንስ መይስኩም ከኣ ክተናሽዎ። ማማ፣ ናይዚኦም ሽጣራ ኣይገጠምክዮን ዘለኺ። ስቕ በሊ ንስኺ ኸኣ። ኣነ ኣሰይ ጸሎተይ ሰመረ፣ ኣሰይ ጸሎተይ ሰመረ እየ ዝብል ዘለኹ። ናይ ምንታይ ጸሎት ይሰምር? ስቕ እስኪ በሉ። እንተኸይድኩም እንደ ደሃየ ካብዚኣቶም ሰብኣይ ሰና ሓፍትኹም ዝኾኑ ኣማርጹኒ። እዋይ፣ እዋይ፣ እዚ ኣምላኽሲ ክጥዕም። ዝተመነኽዎስ ብጋህዲ ርእየ። ማማየ፣ ኣይገጠምክዮምን ዘለኺ ነዚኣቶም። ዋላ ንሄሉ ሓፍተይ ሕተትያ። ንስኺ ሕጂ ምስ መጹ ኢኺ ፈሊጥክዮ። ኣነ ግን ንሳቶም ይትረፍ ዋላ ሶኒ ሓፍተይ ከይመጸት ከም ዝመጹ እየ ፈሊጠ። ሓቂ ማማ፣ እዚኣቶም ብዘይካ መን ኣላ ካብ ደገ ዝመጸት፣ መን ኣላ መርዓ ዝሓለፋ እናበሉ ንገዛእ ክብረቶም ብጥቕሚ ሸይጦም ጎነፍነፍ ኢሎም ክነብሩ ዝደልዩ ሃደምትን ሓለምትን እዮም። ኣንታ እንታይ ኢኹም ትብሉ ዘለኹም? እንታይ ኢኹም ትብሉ ዘለኹም? ሓቆም እዮም። ሓቅነቱ ከማን ኣየረጋገጽኩን እምበር፣ ናይ ልዕሊ ዕድመ መርዓ ደለልቲ ኣለዉ እውን ሰሚዐ ኣለኹ። እዚኣ እኮ ከምታ ናይ ትሕቲ ዕድመ ዝተመርዓወ ዝቕጽዓላ መቕጻዒ ዓንቀጽ እንዲሞ ዘይብላ ኮይና። ኣንታ እንታይ ዝበለ ግዜ ኢና በጺሕና? ክንዲ ገለ ዝኾንሲ፣ ኣብ ክንዲ ሰሪሖም ዝበልዑስ፣ ደማሓቶም ክመጹ ይምነዩ፣ ዓልቀ ይብልዑ፣ ዓልቀ ይብልዑ፣ ጋህ ይበሉ። ብዛዕባ እዚኦም ክንዛረብ እኳ ቁርስና ምብላዕ ስኢንና። ራእሲ ቁርሲ ግበር። ዋይ። ኣንታ እንታይ ደኣ ዝወዲ ደንጉዩ? እንታይ ፈሊጠልካ እኒኤኻ፣ እንታይ ደኣ ደንጉዩ? ኣይፈልጦን ዶ ኮይኑ እዚ ቦታ? ኣይ ከመይ ዝኣመሰለ ዕባይ ናይ ኣስመራ እንድዩ። ንህልካ ኸ፣ ንህልካ፣ ንህልካ መጺ፣ ንህልካ መጺ እስከ፣ ንህልካ መጺ። በል እንሀልካ ሰብኣይ ጓልካ ፍስሃ ኸኣ እበሃል። ደሓን ጽቡቕ። እሞ ኣሕጽር ኣቢልካ ዶ ታሪኽ ህይወትካ ክትገልጸለይ? ኣነ ኣብ ሓዳር ዕድለኛ ኣይኮንኩን። ሰለስተ ግዜ ፈቲነ ግና ፍጹም ክሰልጠኒ ኣይከኣለን። እወ ሓቁ እዩ። ደቂ ኣንስትዮ ምስኪን ሰብኣይ ኣይፈትዋን። ብፍላይ ልምልም እንተልካለን ኣብዛ ርእስኻ እየን ዝሓኹራ። ፍስሃ ኸኣ እንሀልካ ምስኪንን ለዋህን ስለ ዝኾነ ንዒቐንኦ። ዘይተማህረት ጓል ኣንስተይቲ እወ። ክብረት ናይ ሰብኣያ ናብ ንዕቐት እዩ ዘድህበላ። ሰናይት ጓለይ ግና ምህሮ ክሳብ ዓንቀራ ስለ ዝጸገበት ዓጸፌታ ክትመልሰልካ እያ። እሞ መነባብሮኻ ከመይ እዩ? መነባብሮ ብዝኽትምና ስለ ዝዓበየ ብጀካ እዛ ጥዕና ዋላ ሓንቲ ነገር የብሉን። ሓደ ካብቲ ዕዉት ሓዳር ዘየግበሮ ደኣ ኣይድኽነት እንድዩ። ገንዘብ ዘይብሉ ሰብኣይ ከኣ ይትረፍ ዶ ሰበይቱ ኣዲኡ ከማን ኣይትፈትዎን። ሕጂ ግን ዋዕ፣ ኩሉ ዝወድኣሉ መስል፣ ኩሉ ምስ ጓልካስ ግርም ክሰማምዑ እዮም ዝመስሉ። ደሓን፣ ገንዘብ ተኾይኑ ጸገሙ፣ እወ። ንባንኪ ይምርዖ ስለ ዘሎ ጸገም የብሉን፣ ኣብ ገንዘብ እዩ ክትርኣስ። ግና ውላድ ገለ ከይህልዎ። ዋይ፣ ኣበያ ውላድ ምስ ኣብጽሖ እንታ ደቦል? ኣዋልድ ሎሚ ከምተን ናህና ዶ ጌርካየን ኣብ ሕጹነተን ዝጠንሳ? እ? ከነጽንዖ እናበላ ቅድሚ 3 ዓመት ፈጺመን ኣይጠንሳሎም። እ? ንስኻ ኸኣ እንሀልካ ይትረፍ ዶ 3 ዓመት ከጽንሖኦ፣ 3 መዓልቲ ከማን ኣየጽንሖኦ። ደሓን፣ ሰናይት ጓለይ፣ እ? እወ። ናይ መጨረሻኻ ከም ትኸውን ኣይትጠራጠር። ግናሲ ምህሮ ወይ ሞያኺ? ወለደይ ኣብ ህጻንነተይ ስለ ዝሞቱኒ ናይ ትምህርቲ ዕድል ኣይረኸብኩን። ኣብ ሳልሳይ ክፍሊ ከኣ ኣቋሪጸዮ። እዋ፣ ኣንታ እዛ ሰለስተ ዝተሃላሊኻትካ ዶ? ሰለስተ ንስቲ ፈቲንካ፣ እሞ ድማ ድሕሪ 3 ዓመት ክጠንሳ ዝደልያ፣ እ? ኣብ ሳልስቲ መርዓ ዝሰጓዕ። ደበጭ። ዋይ። ግርም ኢኻ ኣስተውዒልካ፣ ግርም ኣስተውዒልካ። ሕጂ ግን ጓልካ ራብዓይቲ ስለ ዝኾነት፣ ሕጂስ ይውድኣሉ ግዲ ኸውን በልየ ኣለኹ እውን። ግርም ክሰማምዑ ኮይኖም እዮም ዝስምዑኒ ዘለዉ። ከም ኣፍካ ግበረልና ዓንዳይ። እሞ ስራሕ ከይህልወካ ከይንሕዘካ እሞ፣ ጽባሕ ምስ ዓንዳይ ንገዛ ምጻእ እሞ፣ ኣብኡ ክትላለዩን ክትዘራረቡን። ሕራይ፣ እሺ። ጽቡቕ። በሉ፣ ብሩኽ መዓልቲ። ሕራይ፣ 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 ሕራይ። መጸካ ኢና። ርዕበት፣ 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 ጸባ ጸገብ ጎበዝ። እ? ዋይ፣ ጸባ ደኣ ካበይ ዘምጽኦ ሓተላ ጸገብ ክትብል ዲኻ? ኩሉ ሓደ፣ እ? ስዋን ቢራን ዓፍ፣ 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 ዓፍ ክብሎ ከለዉ፣ እንታ ናይ ጸባ ናይ ሰብኣይ እንድዮም ኣንታ ደበጭ ዓርከይ። ስማዕ፣ ኣቤት። ኣበይ ኢኻ ትፈልጦ? ጎረቤት ድዩ ዋላ እንታይ? ዋእ፣ ርሕቕ ኢሉ እዩ እምበር ዳርጋ ዘመድ እዩ። እሞ ዘመድ ተኾይኑ ደኣ ጸቢቕካ ኢኻ ትፈልጦ። ወይዳ፣ ወይዳ፣ ዘይፈልጦ ኣምጽኤ ደኣ፣ እዛ ናይ መዋእል ዕርክነትና ኣብ ሓደጋ ከውድቓ? በል ደሓን፣ ድኽነት ካብ ኣሕመቖ፣ እወ። ኣብዛ ስድራና ደቕድቆ። እወ፣ ደቕድቆ፣ እወ። ኣሸነይ በለ፣ ኣሸነይ በለ ክንብል ኢና። ባባ፣ ናይ ደሓን ደሊኹምኒ? ኣንቲ ሰኑ ጓለይ፣ ብዛዕባ እዛ ትማሊ ምሸት ዘቋረጽናያ ዕላልሲ ክንቅጽላ። ስለምንታይ ደኣ ሕጂ ንቅጽላ? ምሽ ትማሊ መደምደምታ ጌርናላ? ፔርየድ። ኣይፋልክን እዛ ጓል። ደቂስኪ ምስ ሓደርኪ ገለ ኣይተጣዓስክን? ማማ፣ እዚ ርእስቲ እኮ ኣነ ነዊሕ ሓሲበስ ምስ ነብሰይ መደምደምታ ዝገበርኩሉ ጉዳይ እዩ። ኢናፍ። እንታይ ድዩ መሲልኪ ሰኑ ጓለይ፣ ሓቅኺ እኮ ኢኺ ዘለኺ። ንስኺ ንዓና ክትብሊ ዕድሜኺ ተበሊዑ እዩ። ንሕና ድማ ብሰንኪ ናይ ኣብ ከምዚ ወዲቓ ኢልና ዓሕ ከይንብል፣ በጃኺ ሰኑ ጓለይ፣ ሕጂ ተመርዒኺ ውላድኪ ርኢና። ሓደ ነገር ኣሎ ዘይፈለጥኩሞ። እንታይ? ኣነ እንተ ንዓኹም ክኣሊ፣ እንተ ተፈጥሮይ ኮይኑ ድሕሪ ሕጂ ክወልድ ከም ዘይክእል ብሕክምና ዶክተር ነጊሩኒ። እንታይ? እዋይ ጓለይ። ወይ ኣነ ደቦጭ፣ ወይ ጓለይ። እዋይ ኣነ ጓለይ። እንታይ ክንትን ትብሊ? ኣንቲ፣ ኣንቲ ለኪምናኪ ዶ? ኣንቲ ለኪምናኪ ዶ? ከምኡ ትበሉ። በዓል ሄሉ፣ ሮቢ፣ ዊንቱ ኮነ ኣቢ ንዓይ እኮ ደቀይን ኣሕዋተይን እዮም። ኣይምሰልኪ። ደቂ ማህፀንኪ እዮም ደቅኺ ዝኾኑኺ እምበር፣ እዚኣቶም ደኣ ጽባሕ ንግሆ ምርኩስ ምስ ሓዝኪ፣ ቁሊሕ ኣይብልኹን እዮም ይብለኪ ኣለኹ። ቁሊሕ ኣይብልኹን እዮም። ጽቡቕ ተግባር ተረሳዒ። ስምዑ እንዶ፣ ወዲ ሰብ ስለምንታይ ድዩ ዝወልድ? ኣንቲ ሰኑ ጓለይ፣ ከምዚ ተኣሊና ዘለኹም ምስ ዓበዩ ክኣልይዎ። ምስ ሞተ ድማ ሓድጊ ገዲፉ ስሙ የጸውዖ። ወይ። ኣይትጋገዩ። መጀመርያ ወዲ ሰብ ካብ ምስ ኣረግኩ ክኣልዩኒ ኢሉ ዝወልድ፣ ንደቀይ እንታይ ኣውሪሰዮም ክሓልፍ ኢሉ ጽዒሩ ዓቢ ነገር ከውርሶም ክሓስብ ኣለዎ። ኣንቲ መዓር ጓለይ፣ ካብ ውላድ ዝዓቢ ውርሻ እሞ እንታይ ኣሎ እዩ? እሱ እንዲ ስሙ ዘጸውዖ። ኣየ እስኻትኩም፣ ብመጀመርያ ውላድካ መራሕ ሃገር ይኹን፣ ናይ ዓለም ዲታ ይኹን ህቡብ፣ ኣብ መቓብር ኮንካ እንታይ ደስምዓካ እዩ? ፍልሖ ዝተጻወተሉ ስጋኻ ይመውቕ። ዶስ ኣብ ጉድጓድ ኮንካ ኣነ ኣቦ ክስቶ ዶ ትብል ኢኻ? እሞ ኣንቲ ሰኑ ጓለይ፣ ወዲ ሰብ ደኣ ስለምንታይ እዩ ዝወልድ? ጽቡቕ። ብመጀመርታ ንዓይኑ ብዓይኑ ክሪኣ፣ ማለት ንምስሉ ኣብ ውላዱ ክሪኦን ምስ ምስሉ ክዕልልን ክጻወትን። ካልኣይ ድማ ሓረግ ወለድኡ ክቕጽል። ዋይ፣ በቃ እዚኣ ኮይንዋ? እንታይ ደኣ? ብፍላይ ኣብ ደገ ክንደይ ገበነኛታት ድዮም ምስ መዕበይኻ ጥፋእ ዝበሃሉ? ውላድካ እኮ ክኾነነካ እውን ይኽእል እዩ። ክንደይ ድዮም ንኽወርሱ ኢሎም ወለዶም ዝቐትሉ? ኣቤት፣ ኣቤት ኣንቲ ሰኑ ጓለይ፣ ኣይ ብቴሌቪዥንን ብገለን እንዲና ንሰምዖ እንተ ሓቂ ከለኺ፣ ነዚኦምሲ ንፋሶም ኣይልከየና። እቲ ዘገርም ግን ኣብዚ ሓደ ሰብ እንተሞይቱ ቀዳመይቲ ሕቶ ወሊዱ ዶ እያ። እወ ሓቅኺ፣ ሓድጊ ገዲፉ ዶ ይበሃል። ኣብቲ ምዕቡል ዓለም ግን ከምኡ ኣይኮነን። ከመይ ደኣ? ከመይ ደኣ? ንዓለም እንታይ ኣበርኪቱላ ሓሊፉ እዩ እቲ ሕቶ። ዋ! እወ። ስለዚ ውላድካ ዘይኮነ ተግባርካን ሕሉፍ ስራሕካን እዩ ዘጸውዓካ። እሱ እዩ ድማ ሓድግኻ። እሞ ኣንቲ ሰናይት ጓለይ፣ ውላድ ካብ ዶክተር ዘይኮነ ካብ ኣምላኽ ስለ ዝኾነ መን ይፈልጥ ይበኪ ኸውን። እንተዘይኮነ ግና ሓዳር ተረካቢ ስለ ዘይኮነ ምስ ዓንዳይ ዓርከይ መኺርና ሓደ ሰብ ኣማጺእናልኪ ኣለና እሞ ሕራይ በሊ። ንመን ንዓይ? ወንዓኺ። እዋ፣ መሪጸ እኳ ደኣ ከምጽእ ዝኽእል ሰብሲ ንስኹም ክተማጽኡለይ እንታይ ምስ ኮንኩ? ብዛዕባ ንሱስ ሓቅኺ። ግናሲ ንስኺ ስቕ ምስ በልክስ ንዓና ክትብልያ መርዓ ተሓሲማ ትኸውን ኢልና ኢና መዓር ጓለይ፣ ብኻልእ ኣይኮናን። ኣታ ከመይ ውዒልኩም እንዳ ደቦጭ? ደሓን ዶ ውዒልኩም? መርሓባ፣ መርሓባ፣ ዓንደ ዓርከይ። ኣየ፣ ደሓን ዶ ውዒልኩም? ኣየ ቆጸራ። ኣታ ነዞም ኣብ ምዕቡል ዓለም ኢና ንነብር ዝብሉ በዓል ሰናይት ጓለይ እኮ ኢኹም ሓሊፍኩሞም። ዓዲ ከመይ ኣሎ? ተሰማሚዐኪ ዶ? ጽቡቕ ደሓን። እሰይ፣ እሰይ። ዓድኻን ወለድኻን ኣበይ ይርከቡ? ናይ ብሓቂ፣ ናይ ብሓቂ። ኦኬ። እዚ ይመስለኒ እቲ ክምርዓወኒ ዝመረጽኩምለይ። ወሓቂ ወይለ፣ ኣተንቢህካላ ኢኻ መስለ ደቦጭ። ወይ፣ ብዛዕባኡ እናተዘራረብና እኮ ኢኹም መጺኹም። እወ፣ በሊ እንሀልኪ ከመይ ዝኣሰለ ጸባ ጸገብ እዩ? ባህርያቱ ኸኣ ኩሉ ደቦጭ ኣዕሊልኪ ክኸውን እዩ። ተማሂርካ ዲኻ? ማለተይስ ሞያ ከለካ ድዩ? ኣይ፣ ሓቂ ንምዝራብ ብሰንኪ ድኽነት ትምህርቲ ቀሰምኩን። ኣብ ሳልሳይ ክፍሊ ኣቋሪጸዮ። ሞያ ኸኣ የብለይን። እወ፣ ርኢኺ፣ ኩላ ኣብዛ ከብዲ ሕብእብእ ትበሃል የብሉ፣ ንጹህ፣ ንጹህ፣ ንጹህ ኣብኣ ከነጥብ እያ። እሞ ምህሮ የብልካ ኣእምሮ፣ ሞያ የብልካ ሚያ ደኣ። ሰናይት፣ ዛርቤ ዘለኹ እባ ፍለጢ። ኣእምሮ ደኣ መሊኡ። በሊሕን መስተውዓልን ከመይ ዝኣመሰለ ልቦና ዘለዎ መስለኪ? ኣቦይ ዓንዳይ፣ ምስ ነብስኹም ዲኹም ተወዳድርዎ ዘለኹም? ኣነ ወዲ ኣይከፋ። ሰናይ፣ ካብ ምህሮ ኣእምሮ እኳ ዝበሃል ምስላ ናይ ቀደም ናይ ኣቦታትና ዝጸንሓና። ኣእምሮ እኳ ኣምላኽ ንደቂ ሰባት ብማዕረ እዩ ዓዲልዎም። እዚ ምስላ ድማ ቀደም ምህሮ ከም ድላይካ ኣብ ዘይነበረሉ ግዜ እዩ ተመሲሉ። እቲ ፍልልይ ከኣ ካብ ምምሃርን ዘይምምሃርን እዩ ዝመጽእ። ሓቀይ እንድየ ባባ? እወ፣ ከምኡታት እዩ። ደሓን ቀጽል እሞ። ቅድሚ ምቕጻለይሲ፣ ስኑኸ ሸሪፉ ዶ ኸውን? እስክልካ። ስኑ ሸሪፉ እዩ። ግና ሰናይት ጓለይ፣ ዋ፣ ንብዕራይ ኢኻ ስኑ ሸሪፉ ዶ ትብሎ እምበር፣ ንሰብ? እሞ እዚ ካብ ብዕራይ ብምንታይ ይፍለ? ብዕራይስ እኳ ሓሪሱ ኣቱ። ኣነ ወዲ ኣይተ ሰናይ፣ ዶብ ዶ ትጥሕሲ ኣለኻ ሓቀይ? ዋ፣ እዚ እኮ ወዲ ሓፍተይ እኳ እዩ። ስምዕኒ፣ ኣነ እኮ ኣቦኺ ጓለይ ሓድጊ እንተገደፈትለይ ተመርዓዋ ኢሉ ለሚኑ ስለ ዘምጻኒ እምበር፣ ፍስሃ ለማኒ ኣይኮንኩን። ደሓር ከኣ ኣፍኪ ልጓም ግበሩ፣ ዳሕራይ። ልጓም? እወ፣ ልጓም። ልጓም እኮ ንዝሃለለ ኣድጊ እምበር ንሰብ ኣይኮነን። ደሓር ከኣ ንኽዛረብ እየ ተማሂረ። ናይ ደቀይ ዘርኢ ከባላሹ ካባኻ ክወልድ? ካብ ከምዚ ከማኻ ዘይተማህረን ድሌት ስራሕ ዘይብሉን ሓድጊ ዘይኮነ ኣድጊ ጥራይ እዩ ክውለድ ዝኽእል። ደቦት! ገለባ በል! ደው ዋላ ከተጽርፈና ኢኻ ጸዊዕኻና። ንዓይ እውን ካብ ትጽቢተይ ወጻኢ እንድዩ። ግና ሰናይት ጓለይ እንድሕር ዘየድልየኪ ኮይኑ ኣየድልየንን እዩ ዝበሃል እምበር ክንድዚ ዘለፋ ኣይጽቡቕን እዩ። ኣነ ባዕለይ እየ ድማ ንዓንዳይ ዓርከይ ሓድጊ ከተትርፍ ኢለ ብርኪ ወዲቐዮ። እሞ ዓርክኻ ንዓይ ንሓድጊ ንዕኦም ንሃብቲ ኢሎም ወዲ ሓፍቶም መሪጾምለይ። ደሓን ንሱስ ሕጂ እያ ሓቁ መሊቓቶ ወዲ ሓፍተይ ኢሉ እምበር ስግኡ ምዃኑ ንዓይ ኣይነገረንን። ደሓን ንሱ ኸኣ ጽንሓልና። ሕጂ ብቅድሚ እዞም ሰባት እዚኣቶም እንታይ ድሌትኪ ሃየ ተዛረቢ። ኣነ ብዝኾነ ኣምላኽ ሃብቲ ሂቡ ውላድ ኣይሃበንን። ነዛ ዓለም ኣብ ክንዲ ውላድ ሓድጊ ዝገድፈላ ብዘለኒ ሃብቲ ኣብ ሃገረይ ወለዶም ብዝተፈላለየ ምኽንያት ዝተፈለይዎም ህፃናት ንምዕበይኦምን መምሃሪኦምን ኮሌጅ ክኸፍት እየ። እዋ። እወ፣ ካብዚ ዝዓቢ ሓድጊ ድማ የለን። እሞ ነዚ ትብልዮ ዘለኺ ቅዱስ ተግባር ዘፈጽም ዓቕሚ ኣለኪ? ዋላ እኳ ኣነ ተኾንኩ ናይቲ ሓሳብ መበገሲ፣ ኣብቲ ዝቕመጠሉ ዓዲ ምስ ዘለዉ ኤርትራውያን ተላዚበ ማሕበር ድሕሪ ምቋም ገንዘብ ተዋፂኡ። እረ። ነቲ ፕሮጀክት ክጅምሮ ድማ ንዓይ ወኪሎም ገይሮም ሰዲዶምኒ። እሞ ሕጂ ደኣ ነዚ ፍስሃሲ እዚ ኩሉ ኣድኪምናዮን ኣተሃራሪፍናዮንሲ እንታይ ንግበሮ? ሕጂ እውን ግዜ ስለ ዘለዎ እንተተማሂሩ ኣብቲ ክንሰርሖ ሓሲብና ዘለና ኮሌጅ፣ ምስ ትምህርቱ ዝኸይድ ሞያ ኣይስእንን እዩ። እሞ ተዘይተማሂሩኸ እንታይ ኣሎ ካልእ ሞያ? ዋርድያ። ወይ ወዲ ዘርእዝጊ። ደቦት፣ በል ንዓኻ እንተዘይኮይነ ስረይ ንቑልቁል። ሓድጊ ኢልካ እምበኣር ንዓና ሓዲግ መሊጋ ተግባና። ኣነታ፣ ኣናይ መፅረፊ። በልካ፣ በልካ። ወዲ ዘርእዝጊ። ኣቤት፣ እንታይ ኾንካ? እንታይ ኾንካ? እንታይ ኾንካ? ካብ መዕበዪ ህፃናት ዝዓቢ እንታይ ደሎ እዩ ሓድጊ?